ጊዜ ሐሊፉ ትዝታታት ገሪቡ ክንደይ ጊዜ ሐሊፉ ባይታ ሰላም አንቲፉ አብረሃም ሐሊፉ ክንደይ ዜማ ኣብ ልቢ ሰብ ገሪቡ ለዊትዎ ከንሓልፍ እዋን ክትሕደሰኒ ኣስመራ መዋድና ናይ ተምሪ ምልክት ከተማና ኣብ ኣለዋ መስገና ማለስነትና ንኸተማ ወፂና ምሳኺ ዝጀመርናሉ ስናፅለት ኣብ ሳዕና ብፈርሒ ሽቕንሎ ሰሚዓተይራ ኩሉ ስናፅለት ኣብ ሳዕና ናይ ፍቕርን ናይ ሓጎስን ክንደይ ታሪኽ ያፂራ ጊዜ ክትዕዘብ ድምፂ ዕዋፍ ኣብ ዝባና መንእሰያት ኣብ እግራ ክንደይ ጊዜ ሓሊፉ ትዝታታት ገሪቡ ክንደይ ጊዜ ሓሊፉ ባይታ ሰላም ናንቲፉ